ደጊመ ዝኸበረን ዝዓዘዘን ሰላምታ ካብዚ ካብ ስቱድዮ ህድሞና ነባሪት ንዓኹም ይኹን። ዝኸበርኩምን ዝተፈትኹምን ተኸታተልትና፣ ሎሚ ከምዚ ኣሮን ክብሎ ዝጸንሐ ሳልሳይ እብረ ውድድር ህድሞና ነባሪት ካብ ሽዱሽቲኡ ዞባታት ዝመጻና ደቂ ኣንስትዮ፣ ካብ ዝተፈላለየ ብሄራት ዝመጻና ደቂ ኣንስትዮ ሒዝና ኢና ክንፍልሞ። ራሄል ሓፍተይ፣ እዛ ናይ ዞባታት ጥራሕ ዘይኮነት እንኮላይ እታ ናይ ደቂ ኣንስትዮስ ጸቒጥክላ። ተሓጒስኪ እኮ ኢኺ ዘለኺ። ብሓቂ፣ ብሓቂ። ኩሉ ግዜ ደቂ ኣንስትዮ ዘለዎ ነገር ኩሉ ግዜ ውቁብን ብሉጽን ብሩህን ነገር እንዲ ኣሮን ሓወይ። ኣብዚ ቅንያት እዚ ኸኣ ሓደ ኣዝዩ ጥዑም ዝኾነ በዓልና ክነብዕል ኢና። 8 መጋቢት መዓልቲ ደቂ ኣንስትዮ፣ ዓለም ለኻዊ መዓልቲ ደቂ ኣንስትዮ ክነብዕል ኢና። ንኣሮን ኩሉ ግዜ ብድሕሪ ካሜራ የፍልጦ እየ ጓል ኣንስተይቲ ከመይ ብልጽቲ ምዃና። ኣይሰምዓንን እዩ። ሕጂ ግን ዓለም ሙሉእ ኣኪበ ከስምዖ እየ። ኣዋልድ ሙሉኣት ኣኪበ ኣይሰምዕን ከኣ ብኸመይ ነስምዖ ባዕልና ንፈልጥ። ኣወል ግል ህድሞና ግል ሓሙድ እፈተ ወግል ክልኢትኩም ብዛት ያዕኒ። ኣና ጀዚራ ሓሰን እትበሃል ምን ቅብለት ባሕር ቀያሕ ምን መዲነት መሰዋዕ መጸኮ ወጠብዓን እንሰር ኣስመራ ወለድኮ። ማይ ሓባር ዓበየኮ ወግንዳዕ ዋሰልኮ ወኣኺረን ዲብ ባጽዕ መድረሰቼ ኣትማምኮ ሳዋ ከሬኮ። ሩፍታ ሰመረ ይበሃል። ንዞባ ደቡብ ወኪለ መጽየ፣ ካብ ንኡስ ዞባ ሰገነይቲ ማለት እዩ። ሰንዓፈ ተወሊደ፣ ዓዲ ቀይሕ ዓብየ፣ ተመሪዐ ከኣ ሰገነይቲ መጽየ። ሄራን ሳህለ እየ ዝበሃል። ኣብ ኣስመራ ተወሊደ፣ ኣብ ኣስመራ ዓብየ። ኣብ ቤት ትምህርቲ ኦሮታ ብሓፈሻዊ ሕክምና ወዲኤ። ኣብዚ ግዜ እዚ ኸኣ ኣብ ሆስፒታል ባጽዕ ከም ሓፈሻዊ ሓኪም ይሰርሕ ኣለኹ። ስመይ ሜላት ህንጻብ ይበሃል። ጓል ጋሽ ባርካ ንኡስ ዞባ ባሮንቱ ማለት እዩ። እቲ ከኣ እንዳቢላ ማለት እዩ። ካብ ኩለን፣ ከም ኩሉ ቦታታት እንዳቢላ ካብ ከረን። እቲ ኪንደርጋርደን ዋላ እቲ ኤለመንታሪ ዋላ ጁኒየር ስኩል ከኣ ኣብ ቅድስቲ ሃና ተማሂረ። ሃይ ስኩል ከኣ ቤት ትምህርቲ ላሳለ። ገዛ መጺኻ ግን ከም ኣደ ዝኸውን የለን። ኣብዚ ከድካ ከድካስ ኣደ ኣደ ምዃና ኣይትተርፋን እዩ ማለት እዩ። ኣብ 8 መጋቢት ኣብቅዓና ክብለክን ንፈቱ ንኩላትክን ደቂ ኣንስትዮ ሃገርና ኣብ ውሽጥና ወጻእን ዘለኽን ማለት እዩ። ወኪለ ዝወዳደር ዘለኹ ተዓዘብቲ ካብ ምዕዛብ ንድሕር ከይትብሉ። ሓደ። 100%፣ 100 ካብ 100 ከም ዝዕወት ከኣ ርግጸኛ እየ። ኣጆኹም። ሞራልኩም ጥራሕ ኣይፈለየኒ። ኣነ ድማ ዓቕመይ ይገብር እየ። ኣነ ድማ ዓቕመይ ይገብር እየ። ካብ ኩሎም ከ ዕድመ ንእሽ ዝበለ ግድን ደገፍ የድልየኒ እዩ። ቅድመ ኩነት ኣንጺፋ። ካልኣይ ከ ህድሞና ሾው መጀመርታ ግዜ ጓል ዓፈር ደቡብ ቀይሕ ባሕሪ ወኪላ እያ ትመጽእ። ናይ ብሓቂ። ብኸምኡ ግድን ቀዳማይቲ ክዕወት ኣለኒ። ሞሚና፣ ሞሚና።